ጻሊት ካልኣይ ክፋል ሒዝናልኩም መጺና ኣለና። ቀዳማይ ክፋል ዘይረኣኩማ ሰባት እንተደኣ ሃሊኹም ኣብ ቻነለይ ኣቲኹም ንኽትርእይዋ እንዳዓደምኩኹም ናብዛ ፊልም ኸሕልፈኩም። ካልኣይ ክፋል ክትጅምር ከላ ሲዮትዩን ንሃይሁን ንኪም ሃይሁን ካብቲ ላዕሊ ዝደፍኣን ኣብቲ ሽዑ ግዜ እቲ ሓደጋ ክፍጠር ከሎ ዝረኣየቶ ነገር ኩሉ ንኽትነግሮ ምስ ሓተታ እሳ ድማ ዋላ እኳ ነቲ ናይቲ ቤት ትምህርቲ ሓላፊ ንወላ ሓደ ሰብ እቲ ዝተፈጥረ ነገር ከም ዘይትዛረብ ቃል ኣትያትሉ ናብዚ ቤት ትምህርቲ ኣትያ ዋላ እኳ ተነበረት ንቑሩብ ግዜ ሱቕ ኢላ በቲ ነገር ድሕሪ ምሕሳባ ናይ ሓሶት ዋላ እኳ ተኾነ ኣፍቃሪኣ ከም ዝኾነ ኣብ ቅድሚ ናይቶም ቤት ትምህርቲ ተምሃሮ ንኸምስልን እሳ ድማ ኣብ ውሽጢ ቁሩብ መዓልታት እቲ ዝረኣየቶ ነገር ኩሉ ወላ ሓንቲ ኸይትረፈት ከም ትነግሮ ብምዝራብ ክልቲኦም ይሰማምዑ። ናብቲ ቤት ትምህርቲ ድማ ብሓደ ኮይኖም ክኸዱ ከለውን ካብቶም ኣብቲ ቤት ትምህርቲ ዘለዉ ንፉዓት ተምሃሮ ቀዳማይ ብምዃኑን ብባህሪኡ ድማ ኩሩዕን ርግእ ዝበለን ብዙሓት ኣዋልድ ድማ ይፈትዎ ስለ ዝነበራ ኣብቲ ቤት ትምህርቲ ክልቲኦም ኢዶም ተተሓሒዞም ብሓደ ክኸዱ ከለዉ ዝረኣይዎም ተምሃሮ ክልቲኦም ፍቑራት ከም ዝኾኑ ክሓስቡ ምስ ጀመሩ ዋላ እኳ ነታ ባግጂንያን ዝተባህለት ተምሃሪት ይድግፉ እንተኾነ ግን ምስኡ ፍቕሪ ብምጅማራ ምኽንያት ሓደ ካብኦም ደፊሩ ከምቲ ናይ ዝሓለፈ ከሳቂዋ ይፈተኑን ነይሮም። ከምኡ ድማ ምስኡ ዘለዎም ርክብ ንምውሳኽ ካብተን ተምሃሮ ናብኣ መጺአን ከም መሓዛኣ ክኾናላ ከለዋ ንርኢ። ድሕሪ ደቓይቕ ድማ 3 ተምሃሮ ናብኣ ይመጻሞ። ምሸት ድማ ንሃብታማት ጥራይ ተባሂሉ ዝተዳለወ ናይ ምዝንጋዕ መደብ ከም ዘሎን ናብቲ ዝተዳለወ መደብ ንኽትመጽእ ይዕድምኣ። እሳ ድማ ምስቶም ተምሃሮ ዘለዋ ቅርበት ክትውስኽ ስለ ትደሊ ካብታ ባግጂንያን ተባሂላ ትጽዋዕ ተምሃሪት ዝሓሸት ኮይና ንኽትርአ ሓሲባ ናብቲ ዝተዳለወ መደብ ከም ትመጽእ ክትዛረብ ከላን ኩሎም ቶም ተምሃሮ ክቡር ክዳውንቲ ገይሮም ናብቲ ዝተዳለወ መደብ ስለ ዝኸዱ ነቲ ዝተዳለወ መደብ ዝኸውን ንሳ ትገብሮ ክዳን ክደሊ ትጅምር። ንደቓይቕ ዝኣክል ምስ መሓዛኣ ብዛዕባ ዝድሕሪ ምዝራባ ናብታ ቀደም ትምህርቲ ተረዳኣ ዝነበረት ናብ ኒሆን ክትከይድ ከላን ክዳን ንኸተለቅሓ ምስ ሓተተታ ኒሆን ድማ እቲ ቀደም ኣብ መንጎአን ተፈጢሩ ዝነበረ ነገር ኩሉ ረሲዓ ናብቲ ቤት ትምህርቲ ንኽትኣቱ ነቲ ናይቲ ቤት ትምህርቲ ሓላፊ ንኸተዘራርበላ ብምሕሳብ ኣብ ቀረባ ግዜ $8,000 ሂባ ዝገዛኣቱ ክዳና እንተተባላሽኾማን ሓድሽ ገዚኣ ከም ተምጸላ ብምዝራብ ንዓኣ ትህባ። እቲ መዓልቲ ድማ ብኸምዚ ዓይነት መልክዕ ምስ ሓለፈ ናይ ምሸት ኣከባቢ እተን ኣዋልድ ጻዕዳ ክዳውንቲ ገይረን ምስ ኣፍቃሪአን ኮይነን ኣብቲ ቦታ ክርከባ ከለዋ ንርኢ። ሃይሁን ድማ በይና ዋላ እኳ ተኾነት ነቲ ዝሃበታ ክዳን ጌራ ናብቲ ቦታ ክትከይድ ከላን መስተ እንዳሰተየት ደው ኢላ ኸላ መሓዛኣ ንባግጂንያ ሚኖሂ ዝተባህለት ዘይሓሰበቶ ኣጋጣሚ መሲላ ደፊኣታ ነቲ ሒዛቶ ዝነበረት መስተ ኣብ ክዳና ከም ዝድፋእ ክትገብር ከላን ከምኡ ድማ ባግጂንያን ከይተረፈት ናብቲ ቦታ ብምምጻእ ነቲ ጥርሙዝ ሙሉእ መስተ ናብ ክዳና ምስ ደፈአትላ እቶም ሓለውቲ ካብቲ ዝተዳለወ መደብ ሒዞም ከም ዘውጽዋ ትገብር። ኣብቲ ፊልም ድማ በተዘክሮታት ናብ ናይ ቅድሚ ሕጂ ግዜ ይወስዱና እሞ እቲ ናይ ምዝንጋዕ መደብ ተዳልዩ ናብቲ ዝተዳለወ መደብ ንኽትመጽእ ከም ትዕደም ዝገበረት ይኹን እቲ ክዳን ድማ ከም ትህባ ዝገበረት ፈሊጣ ባዕላ ባግጂንያ ከም ዝነበረትን እዚ ኩሉ ነገር ድማ ናታ መደብ ከም ዝኾነ ንርዳእ። ሃይሆን ድማ ነቲ ክዳን ዝኾና ገንዘብ ካበይ ከም ተመጽእ ሕቶ ክኾና ከሎን ክሳብ ሎም መዓንቲ ዝገዝአቶ ናታ ዝኾነ ዘለዋ ክቡር ኣቑሑት ብምሻጥ ቁሩብ ዋላ እኳ ተኾነ ነቲ ክዳን ገንዘብ ክትእክብ ከላ ዘይሓሰበቶ ባግጂንያን ናብኣ ትመጽእ ተቕርበላ ስምምዕ ከም ዘሎን ብመጀመርታ ኩሉ ወጻኢታት ናይቲ ክዳን ባዕላ ከም ትኸፍለላ ኣብ ክንድኡ ድማ ካብዚ ቤት ትምህርቲ ወፂኣ ንኽትከይድ ክኸውን ከሎ እቲ ተቕርበላ ስምምዕ ዘይትቕበል እንተደኣ ኮይና ድማ ኣብዚ ቤት ትምህርቲ ከምቲ ካልእ ግዜ እንዳተሳቐየት ብኸምዚ ዓይነት መልክዕ ህይወታ ክትቅጽል ከም ዝኾነት ብምንጋር ንኽትሓስበሉ ድማ ሓደ ሰሙን ዕድል ሂባታ ገዲፋታ ትኸይድ። ሃይሁን ድማ ኣየናይ ከም ትመርጽ ሕቶ ኮይንዋ ናብታ ኣብቲ ቤት ትምህርቲ ሓንቲ መሓዛኣ ዝኾነት ናብ ሽሆይን ክትከይድ ከላን እቲ ዝተፈጥረ ነገር ኩሉ ብምንጋር ገንዘብ ዘለቅሓ ሰብ ምስ ሓተተታ እሳ ድማ ልዲክሞን ዝተባህለ ሓደ ተምሃራይ ከም ዘሎን ንኻልኦት ተምሃሮ ሰልዲ ስለ ዘለቅሕ ናብኡ ኸይዳ ክትልቃሕ ከም ትኽእል ሓሳባ ተቕርበላ። እሳ ድማ ሎሚ ጽባሕ ከይበለት ናብ ልዲክሞን ክትከይድ ከላን ገንዘብ ከለቅሓ ከም ትደሊ ምስ ነገረቶ ልዲክሜን ድማ ክንዲ ዝደለየቶ መጠን ገንዘብ ከም ዘለቅሓ እንተኾነ ግን እቲ ገንዘብ ኣብ ጊዜኡ እንተደኣ ዘይከፊላ ኣብ ነፍሲ ወከፍ ሰሙን እቲ ሕሳብ እንዳወሰኸ ከም ዝመጽእ ይነግራ።
እሳ ድማ በቲ ዘቕረበላ ሓሳብ በመስምማዕ እቲ ዝተረፋ $3,000 ክትልቃሕ ከላን ናይቲ ክዳን ዋጋ ሙሉእ ብምሉእ ከፊላ ድማ ካብቲ ክትከፍሎ ዝነበራ ገንዘብ ነፃ ምስ ኮነት እንተኾነ ግን ብኻልእ ወገን እቲ $3,000 ኣብ ጊዜኡ ቀልጢፋ ክትከፍሎ ከም ዘይትኽእል ምስ ተረድኣ ልክዕ ከም ሰራሕተኛኡ ኮይና ዝኣዘዛ ነገር ክትገብር ከላን ካሜራማን ስለ ዝኾነ ዝደለዮ ዓይነት ክዳን እንዳለበሰት ዝተፈላለዩ ስእልታት ክስእላ ከሎ ንርኢ። ብኸምዚ ዓይነት መልክዕ ድማ ቁሩብ ዋላ እኳ ተኾነ ነቲ ዘለዋ ናይ ገንዘብ ዕዳ እንዳኸፈለት ትመጽእ። ብኻልእ ወገን ሲዮቲዩን ድማ ካብቲ ሓደጋ ዝተፈጥረሉ ጊዜ ጀሚሩ መርትዖታት ንምርካብ ክፍትን ክህሉ ከሎ ዋላ እኳ ነቲ ናይ ሓለዋ ካሜራ ክርኢ ተፈተነ ተደምሲሱ ስለ ዝነበረ ክሰልጦ ይከኣልን። በዚ ምኽንያት ድማ ንሃይሁን ናይቲ ቀታሊ ማንነት ክሓታ ከሎን እሳ ድማ ናይቲ ሰብ ማንነት ብግቡእ ጽቡቕ ጌራ ስለ ዘይረኣየት እቲ ሓደጋ ከም ዝፍጠር ዝገበረ ሰብ ወዲ ዘይኮነስ ጓል ከም ዝኾነት በቲ ዝረኣየቶ ጽላሎት ምኽንያት ከም ዝተረድአት ትነግሮ። እንተኾነ ግን ናብ ገዛኣ ተመሊሳ በቲ ሓደጋ ዝተፈጥረሉ ጊዜ ክትዝክር ከላን ኪም ሃይሁን ካብቲ ላዕሊ ወዲቓ ቅድሚ ርእሳ ምስሓታ ናይታ ዝደፈአታ ሰብ ናይ ክሳዳ ብሩር ትመስል በቲኻታ ስለ ዝነበረት ነታ ብጥቓ ደው ኢላ ዝነበረት ንሃይሁን ንጭብጥታት ንኽኸውን ሂባታ እያ። ሃይሁን ግን ነቲ ናይቲ ቤት ትምህርቲ መሓዳሪ ቃል ብዝኣተወትሉ መሰረት ብዛዕባ ናይታ ብሩር ዓይነት ናይ ክሳድ ንሲዮቲዩን ክትነግሮ ይከኣለትን ነይራ። ኣብ ዝቕጽል መዓልቲ ድማ ናብቲ ጃንግተን ቤት ትምህርቲ እታ ንባግጂንያ ኣቦ ኣፍቃሪቱ ናብቲ ቤት ትምህርቲ ትመጽእ። ናብዚ ድማ ዝመጸት ንባግጂንያ በይና ከተዘራርባ ስለ ዝደለየት እያ ነይራ። ከምኡ ድማ ቅድሚ ዝተወሰነ ጊዜያት ኣብዚ ቤት ትምህርቲ ናይ እንግሊሽ መምህር ብምዃን ተቖፂራ ትሰርሕ ነይራ ዋላ እኳ ተኾነት ኣብዚ ሕጂ ጊዜ ግን ምስ ንባግጂንያ ቦኣ ፍቕሪ ስለ ዝጀመረት እዚ ስርሓ ሙሉእ ብምሉእ ኣቋሪጻቶ ትርከብ። ከምኡ ድማ ኣብዚ ሕጂ ጊዜ ንባግጂንያ ብዛዕባኣን ብዛዕባ ቦኣን ዘለዎም ርክብ እንዳነገረት ከተሕረቓ ኸላን ሕጂ ድማ ነፍሰ ጾር ስለ ዝኾነት እቲ ከብዳ ዘሎ ጥንሲ ወዲ ስለ ዝኾነ ኣብ ዝውለደሉ ጊዜ ሙሉእ እቲ ሃብቲ ዝወርሶ ንሱ ከም ዝኾነ ብምዝራብ መመሊሳ እንዳሕረቐታ ኸላ ሃይሁን ናብቲ ቦታ ብምምጻእ ንባግጂንያ ብምሕጋዝ ንሳ ካብቲ ቦታ ከም ትኸይድ ትገብር። እሳ ድማ ገዲፋተን ምስ ከደት በይነን ክዘራርባ ይጅምራ እሞ ኣብዚ ሕጂ ጊዜ ሃይሁን ንባግጂንያ ቦኣ ክልተ ንስቲ ከም ዘለዎኦ ሚስጥሮም ስለ ዝፈለጠት ብኡ ተጠቂማ ተፈራርሓ መሲልዋ ነይሩ። ሃይሁን ግን ንሳ ከምኡ ዓይነት ሰብ ከም ዘይኮነትን ብዝሓለፈ በቲ ዘፈራርሓታ ጉዳይ ድማ ናይቲ ክዳን መኽፈሊ ዝኸውን ገንዘብ ሙሉእ ሒዛ ከም ዝመጸት ብምዝራብ ካብዚ ቤት ትምህርቲ ብዝኾነ ምኽንያት ከም ዘይትወፅእ ትነግራ። ካብዚ መዓልቲ ንድሓር ድማ ኣብ ዝቕጽል ጊዜያት ባግጂንያ ብዛዕባ ናይ ቤተሰባ ሚስጢር ስለ ዝተፈለጠ ንዓኣ ናይ ምስቓይ ጉዳይ ሙሉእ ብምሉእ ገዲፋቶ ሰላማዊ ህይወት ክትነብር ጀሚራ እያ። እንተኾነ ግን ካብ ሓደ ጸገም ወፂ ኢላ ኸይዕረፈት ካልእ ጸገም ዘይሓሰበቶ ክመጻ ኸሎን ናብ ሞባይላ ማንነቱ ብዘይፈለጠቶ ሰብ ኣብቲ ሽዑ ጊዜ ኣብቲ ቅድሚ ካሜራማን ክዳና ክትቅይር ከላ ዝተቐድሐ ቪድዮ ይስደደላ። እሳ ድማ በዚ ቪድዮ ምኽንያት ሙሉእ መዓልቲ ተረቢሻ ክትውዕል ከላን ኣብቲ ቤት ትምህርቲ እታ ሓንቲ መሓዛእ ዝኾነት ኦሺሁን ከተዘራርባ ዋላ እኳ ተፈተነት መልሲ ክትህባ ስለ ዘይከኣለት እንታይ ከም ዝተፈጥረ ኣብ ወረቐት ጽሒፋ ተሓታ። እቲ ብጥራዛ ዝተጻሕፈ ጽሑፍ ድማ ካልእ ታሪኽ ከዘክራ ኸሎን ሃይሁን ናብቲ ገዛኣ ድሕሪ ምምላሳ ኦሺሁን ዝጸሓፈትላ ጽሑፍ ኣብቲ ናይ እንዳ ክዳውንቲ መሸጢ ድኳን ምስቲ ዝተዋህባ ኣብ ወረቐት ዝተጻሕፈ ጽሑፍ ምስ ኣመሳሰለቶ እቲ ጸሓሕፋ ሓደ ዓይነት ስለ ዝነበረ ናይቲ ምፍርራሕ ወረቐት ዝሰደደትላ ኦሺሁን ከም ዝኾነት ክትጠራጠር ትጅምር። ብተመሳሳሊ ጊዜ ድማ ሺሁን ናብ ሆስፒታል ብምኻድ ክሳብ ሕጂ ብህይወት ዘላ ኣብ ሆስፒታል ናብ ትርከብ ንኪም ሃይሁን ክትበጽሓ ኸላን ዋላ እኳ ተዘይሰምዐታ ኣፍቃሪኣ ሲዮቲዩን ክሳብ ሕጂ ከም ዘፍቅራ ክትነግራ ኸላን ብዛዕባ ናይዛ ተምሃሪት ድማ እቲ ሓቀኛ ማንነታ ክንፈልጥ ከለና ቀደም ቤተሰባ ኣዝዮም ሃብታማት ከም ዝነበሩን እሳ ድማ ንባግጂንያን ቀንዲ መሓዛእ ከም ዝነበረት እንተኾነ ግን ቤተሰባ ብምኽሳሮም ምኽንያት ብናይ ስርቂ ገበን ናብ ቤት ማእሰርቲ ምስ ተወሰዱ ብሓንቲ ጊዜ ድኻ ስለ ዝኾነት ባግጂንያን እተን ካልኦት መሓዛኣን ስለ ዘግለለኣን በዚ ምኽንያት ድማ ምዛ ሕጂ ሓደጋ ኣጋጢምዋ ዘሎ ምስ ኪም ሃይሁን መሓዙት ኮይነን ከም ዝነበራን ባግጂንያ ድማ ናይ ክልቲአን ቅርበት ምስ ረኣየት ንዓኣን ንኪም ሃይሁንን ምስቓያ ከም ዘየቋረጸትን ኦሺሁን ድማ ነቲ ትገብሮ ዘላ ደው ንኸተብላ ክትብል ብዛዕባ ናይ ቤተሰባ ሚስጢር ከም ትፈልጥን
እቲ ትገብሮ ዘላ ነገር እንተደኣ ዘይቋሪፃ ንኻልኦት ተምሃሮ ከም ትነግር ከም ዘፈራርሐታ ንርዳእ። ከምኡ ድማ ኣብዚ ሕጂ ግዜ ሃይሆን ብዛዕባ እቲ ሓቀኛ ማንነት ድሕሪ ምፍላጣ ተሓቢኣ ናብቲ ናታ ክፍሊ ብምእታው እቲ ቪድዮ ንሳ ዝሰደደትላ መሲልዋ ክደሊ ትጅምር። እንተኾነ ግን እቲ ቪድዮ ቅድሚ ምርካባ ኦሺዮን ናብቲ ቦታ ትመጽእ። ናብቲ ቪድዮ ዝቐድሓ ናብ ሊዱክማን ካብኡ ገንዘብ ንኽትልቃሕ ዝሰደደታ ሰብ ንሳ ስለ ዝኾነት እቲ ዝተቐድሐ ቪድዮ ንኽትህባ ክትሓታ ኸላን እሳ ድማ ናይቲ ወዲ ግብርን ባህርያትን እንዳፈለጠት ፈሊጣ ናብኡ ዝሰደደታ ብምኽንያት ከም ዝኾነን እቲ ሓደጋ ዘጋጠማ ኪም ሃይሆን ቅድሚ እቲ ሓደጋ ምግጣሙ ብዛዕባ ናይ ባግጂንያን ቤተሰብ ሚስጢር ፈሊጣ ከም ዝነበረትን ምናልባት በቲ ጉዳይ ምስ ተፈራርሐታ ነቲ ሚስጢራ ክትሕሉ ኢላ ባግጂንያ ፈሊጣ ደፊኣ ውዲቓታ ክትከውን ስለ ትኽእል። ስለዚ እቲ ትደልዮ ዘላ ቪድዮ ንኻልእ ሰብ ክስደድ እንተደኣ ዘይደልያ ንኪም ሃይሆን ካብቲ ላዕሊ ዝደፍአታ ባግጂንያንያን ብምባል ክትመስክር ከም ዘለዋ ትነግራ። ብዛዕባ እዛ ኣጋጣሚ ይኹን እቲ ገበን ክፍጸም ከሎ ሪኣ እንተኾነ ግን ናብዚ ቤት ትምህርቲ ንኽትኣቱ ክትብልን ንገንዘብ ኢላን ንሕልና ኣብ ዘይምስማዕ ክሳብ ሕጂ ወላ ሓንቲ ከም ዘይረኣየት ስቕ ብምባላ ተጣዒሳን ምስ ገዛእ ርእሳ እንዳተዛረበት ብምሸት በይና እንዳተጓዕዘት ከላ ባግጂንያ ብመኪና ጌራ ናብኣ ትመጽእ። ኣብ ውሽጢ ዝተወሰነ ጊዜያት ብዛዕባ ናታ ማንነት ከም ዝፈለጠትን ዋላ እኳ ናይ ቤተሰባ ሚስጢር ተፈለጠት እንተኾነ ግን ንኸተፈራርሓ ዋላ እኳ ስለ ዘይፈተነት በዚ ምኽንያት ካብ ሕጂ ንዳሓር ምስኣ ኣብ ጎና ከም ዝኾነትን ካብ ኦሺዮን ንኽጥንቀቕ ነጊራታ ትኸይድ። ኣብ ዝቕጽል መዓልቲ ድማ ምስ ዮቲሁን ብሓደ ኾይኖም ናብ ናይ ሊዱክማን ገዛ ኣትዮም ነቲ ዝሓብኦ ቪድዮ ክረኽብዎ ኸለውን ብሶማንግ ገይሮም ኣቐጥቂጦሞ ኣብቲ ኮምፒተር ዘሎ ቪድዮታት ከይተረፈ ብሓይሊ ከም ዝድምስሶ ክገብርዎ ኸለዉ ንርኢ። ካብቲ ኣብኡ ዝነበረ ብዙሕ ፍላሽ ድማ ናታ ስም ዘለዎ ፍላሽ ሒዛ ናብ ገዛኣ ድሕሪ ምኻዳ ርግፀኛ ንኽትከውን ነቲ ቪድዮ ኣብ ናታ ኮምፒተር ምስ ከፈተቶ እቲ ቪድዮ ናታ ዘይኮነስ ኣብዚ ሕጂ ግዜ ናይታ ኣብ ሆስፒታል ትርከብ ናይታ ምስኣ ተመሳሳሊ ስም ዝነበራ ተምሃሪት ፓርክ ዎጂን ምስ ዝተባህለ ምስ ካልእ ተምሃራይ ምስኡ ኸላ ዝተቐድሐ ቪድዮ እዩ ነይሩ። እቲ ዝረኣየቶ ነገር ድማ ሕቶ ኾይኑዋ ንደቓይቕ ዝኣክል ድሕሪ ምሕሳባ ነታ ዝሃበታ ናይ ክሳድ ብሩር ትመስል እንዳረኣየት በቲ ሓደ ድማ እዚ ቪድዮ እዚ ሓደጋ ከም ዝፍጠር ናይ ዝገበረ ሰብ ማንነት ክሕብራ ከም ዝኽእል ክትሓስብ ትጅምር። ናብታ ተፈራርሓ ዘላ ናብ ኦሺዮን ድማ ብምኻድ ብዛዕባ እዚ ዝረኸበቶ ፍላሽን ኣብኡ ብዘሎ ቪድዮ ነጊራታ ምናልባት እቲ ሓደጋ ከም ዝፍጠር ዝገበረ ሰብ ማንነት በዚ ክፈልጣ ከም ዝኽእላ ዋላ እኳ ተነገረታ ኦሺዮን ግን ብዛዕባ እዚ ቪድዮ ኣቐዲማ ከም ትፈልጥን ምስቲ ሓደጋ ወላ ሓንቲ ዘራኽቦ ነገር ከም ዘየለን እቲ ኣብ ሞባይላ ዘሎ ቪድዮ ድማ ናብ ካልኦት ተምሃሮ ቅድሚ ምስዳዳ ንኪም ሃይሆን ዝደፍአታ ባግጂንያ ከም ዝኾነት ክትምስክር ከም ዘለዋ ደጊማ እንዳነገረት ተፈራርሓ። ኣብ ዝቕጽል መዓልቲ ድማ ናይ ዩልሂ ዝተባህለት ተምሃሪት ዝተወለደትሉ መዓልቲ ልደታ ስለ ዝነበረ ብስዮቲሁን ምኽንያት ተዓዲማ ናብቲ ዝተዳለወ መደብ ትኸይድ። ኣብዚ ዝተዳለወ መደብ ድማ ኣብቲ ፍላሽ ብዝረኸበቶ ቪድዮ ምስቲ ሓደጋ ዘጋጠማ ኪም ሃይሆን ምስኣ ብሓደ ኸለዉ ዝረኣየቶ ፓርክ ዎጂን ኣብቲ ቦታ ተረኺቡን ኣብዚ ሕጂ ግዜ ድማ ምስታ ኣብዚ መዓልቲ ልደታ ዝነበረ ምስኣ ፍቕሪ ጀሚሩ ምስ ረኣየት ሕቶ ኾይኑዋ ሙሉእ ኣድህቦኣ ኣብ ክልቲኦም ይኸውን። ኣብዚ ኣጋጣሚ እዩ ነይሩ ኣብ ናይ ኣፍቃሪቱ ኣብ ክሳዳ ኣብቲ ሓደጋ ዝተፈጠረሉ ግዜ ከምቲ ዝረኸበቶ ብሩር ዓይነት ዝመስል ናይ ክሳድ ደጊማ ኣብዛ ጓል ኣብ ክሳዳ ትሪኦ። እቲ ነገር ድማ ብዝያዳ ምርዳእ ምስ ኣበያ ባግጂንያ ምስ ዮቲሁን ክትዛራርብ ክትጅምር ከላን ካብቲ ዝዛራረብሉ ዝነበሩ ነገር ከም ንርድኦ ድማ ቀደም ካብ ቁልዕነቶም ጀሚሮም ዝፋለጡ መተዓቢትን መሓዙትን ከም ዝነበሩ እንተኾነ ግን ንሱ ምስ ኪም ሃይሆን ፍቕሪ ምስ ጀመረ ናይ ክልቲኦም ምሕዝነት ከም ዝተቋረፀን ሓደ በዚ ምኽንያት እዩ ነይሩ ክሳብ ሕጂ ባግጂንያ ንኪም ሃይሆን ትጸልኣ ዝነበረት ከምኡ ድማ ሕጂ ናይ ክልቲኦም ምሕዝነት ንምቁራጽ እቲ ጌጌኛ ንሱ ከም ዝኾነት እንዳነገረት ምስ ተዛረበቶ እሱ ድማ ብተመሳሳሊ መልክዕ በቲ ነፍቃሪቱ ዘጋጠመ ሓደጋ ጌጌኛ ንሳ ከም ዝኾነት ክዛረባ ኸሎ ንርኢ። ኣብ መወዳእታ ድማ ባግጂንያን ንኪም ሃይሆን ትጸልኣ ከም ዝነበረት እንተኾነ ግን ትጸልኣ ብድኽነታ ዘይኮነስ ናይ ክልቲኦም ምሕዝነት ብምቁራጻ ከም ዝኾነን ኣብ ቅድሚቶም ዝተኣከቡ ሰባት ፓርክ ዎጂንን ኪም ሃይሆንን
ርክብ ከም ዝነበሮም ተዛሪባ ካብቲ ዝተዳለወ መደብ ወፂያ ትኸይድ። ሲዮቲዮን ድማ በዚ ኣጋጣሚ ምኽንያት ክሳብ ሕጂ ፍቃሪቱ ካልእ ኣፍቃሪ ከም ዝነበራ ይፈልጥ። ብኻልእ ወገን ሃይሆን ድማ እቲ ዝፍጠር ዘሎ ነገር ኩሉ ምስ ረኣየት ንባግጂንያ ናብ ገዛኣ ሒዛታ ክትከይድ ከላን ነቲ ኣብቲ ሓደጋ ዝተፈጠረሉ ግዜ ዝረኸበቶ ብሩር ዝመስል ናይ ክሳድ ምስ ረኣየታ እዚ ናይ ክሳድ ሎማዓንቲ ኣብ ናይ ዩልሂ ክሳድ ሪኣቶ ስለ ዝነበረት እቲ ናይ ክሳድ ካብ መጠን ንላዕሊ ክቡር ከም ዝኾነን ንግለሰብ ብትእዛዝ ከም ዝስራሕ ከምኡ ድማ ንሳ ከም ዝተረድአቶ እንተደኣ ኮይኑ ኣብ መጀመርያ ኪም ሃይሆን ናይ ቤተሰባ ሚስጢር ስለ ዝፈለጠት እቲ ሓደጋ ከም ዝፍጠር ዝገበረት ንሳ መሲላታ ከም ዝነበረት እንተኾነ ግን ተሓቂ እዚ ናይ ክሳድ ፓርክ ሆጂዮን ብትእዛዝ የስርሖ ከም ዝነበረን ብጊፍት ዓይነት መልክዕ ኣስሪሑ ድማ ነፍቃሪቱ ዩልሂ ከም ዝሃባ ከምኡ ድማ እቲ ሓደጋ ከም ዝፍጠር ዝገበረት ዩልሂ ከም ዝኾነት ምስ ተዛረበት ኣብዛ ፊልም ብተዘክሮታት ናብቲ ዝሓለፈ እቲ ሓደጋ ዝተፈጠረሉ ግዜ ይመልሱና። ከምኡ ድማ ኣብቲ ሽዑ ግዜ ኪም ሃይሆን ንፓርክ ሆጂዮን ብሞባይል ደው ኢላትሉ ኣብቲ ጫፍ ናይቲ ህንፃ ትጽበዮ ከም ዘላ ነጊራቶ ከም ዝነበረት እንተኾነ ግን ናብቲ ቦታ ዝመፀ ፓርክ ሆጂዮን ዘይኮነስ ኣፍቃሪቱ ዩልሂ ከም ዝነበረትን ምስ ኣፍቃሪኣ ፍቕሪ ከም ዝጀመሩ ምስ ተረድአት ካብቲ ላዕሊ ደፊኣ ዘውደቐታ ንሳ ከም ዝኾነት እቲ ናይ ክሳዳ ብሩር ዝመስል ድማ ክብጠስ ዝኸኣለ በዚ ኣጋጣሚ ከም ዝኾነ ንርዳእ። ኣብዚ ሕጂ ግዜ ድማ ካብቲ ተዘክሮታት ምስ ተመለስና ኦሺዮን ክሳብ ሕጂ እቲ ሓደጋ ከም ዝፍጠር ዝገበረት ሰብ ባግጂንያ ከም ዝኾነት ትሓስብ ስለ ዝነበረት ንኪም ሃይሆን ትድውለላ እሞ ኣብ ሞባይላ ዘሎ እቲ ናታ ቪድዮ ንኻልእ ሰብ ሕጂ ከም ትሰድድ ትነግራ። ኪም ሃይሆን ድማ ነቲ ኩነታት ንኸተረድኣን ደው ንኸተብላ ብቕልጡፍ ናብቲ ቤት ትምህርቲ ክትከይድ ከላን ልክዕ ከምቲ ናይ ዝሓለፈ ንጊዜኡ ማንነቱ ዋላ እኳ ተዘይፈለጥና ኦሺዮን ካብቲ ዝነበረቶ ጫፍ ናይቲ ህንፃ ተደፊኣ ናብቲ መሬት ብምውዳቕ ህይወታ ኣብኡ ክሓልፍ ከሎ እንዳረኣና እዛ ፊልም ኣብዚ ትውድእ። ክቡራት ተኸታተልቲ ንኦሺዮን መንቀት ኢልዋ ኣቐዲማ ኪም ሃይሆን ናታ ማንነት ምስ ፈለጠት ንኽሕግዛ ዝነገረቶ ሶማንግ ወይስ ናይ ቀደም መሓዛኣ ባግጂንያ? መን ክኸውን ይኽእል ናይ ኩላትና ሕቶ እዩ። ኣብ 2023 ብደቡብ ኮርያውያን ተሰሪሓ ኣብ ኔትፍሊክስ ንተኸታተልቲ ፊልም ዝቐረበት ብኸምዚ ዓይነት መልክዕ ኣቕሪበልኩም ከመይ ርኢኩማ? እንተፈቲኹማ ነዛ ቪድዮ ላይክ ምግባር ኣይትረስዑ። ከምኡ ድማ ንቻነልና ሓደሽቲ ፊልምታት ክንሰድድ ከለና መታን ቀልጢፉ ክበፅሓኩም ሳብስክራይብ ምግባር ኣይትረስዑ። ዘለኩም ሓሳብ ርኢቶ ድማ ኣብ ኮመንት ጻሓፉለይ። ኣብ ቀጻሊ ብኻልእ ፊልም ክሳብ ንራኸብ ሰሰናዩ።